ኣብ ምዕዳር ከባቢ ኣይተራን ዘበላ ዓላይ ጋሽ ዝጸንሐ ጸገም ማይ ጥሪት ንምፍታሕ ዝተሰርሐት ሓዳስ ራህያ ኣገልግሎት ክትህብ ጀሚራ ኣብ ጨንፈር ሚኒስትሪ ሕርሻ ናይትን ዞባ ተጸዋዒ ልምዓት ዲጋታትን ራህያታትን መንእሰይ ሳህለ ግርማጽን ነሪና ብዛሃባ ሓበሬታ እታ ነበርቲ ደርሰነይ ኣይተራ ሓድሽ ዓዲ ገዛ ጎቦን ዓንደልያይን ከተገልግል ዝተሰርሐት ራህያ ኣብ ናይ መጋሃጃ ቦታ ስለ ዝተደኮነት ብምዃና ንጥሪት ናይቲ ከባቢ ዓብዪ ፍታሕ ከም ዝኾነት ኣብርሂዩ ምህናጽ ናይታ ሓዳስ ራህያ ትሕተ ባይታዊ ማይ ኣብ ምህብታም ልዑል ኣስተዋጽኦ ከም ዝህልዎ ብምሕባር ድማ ስታተ 70,000 ሜትር ኪዩብ ማይ ስለ ዘወሃለለት ንወነንቲ ጥሪት ከባቢ መስተርሆት ከም ትፈጥረሎም ጽኑዕ እምነቱ ገሊጹ ካብ ነበርቲ ደርሰነይ ኣቶ ተክለማርያም ህብቲ ዝግብ ወገኑ ኣቀዲሙ ኣብ ከባቢኦም ዝተሃንጹ ከዘንቲ ማይ ብዘይ ምንባሮም ንጥሪቶም ስተማይ ንምርካብ ነዊሕ ጓዓዙ ምንባሮም ብምዝካር ምስ ምህናጽ ናይታ ሓዳስ ራህያ ግን እቲ ጸገም ከም ተፈትሐ ሓቢሩ ወይዘሮ ዕቁበት ንሃንስ ብግዳ እታ ብዓዶም ዝተሃንጸት ራህያ በቀዳምነት ንጥሪቶም እተገልግል እኳ እንትኾነት ንዘቤታዊ መዓላውን ክትቀሙላ ስለ ዝኽእሉ ኣብ ዕለታዊ መነባብሮኦም ዝህልዋ ብርክቶ ቀሊል ከም ዘይኮነ ብርሃ ቅድሚ ሕጂ ናብ ሩባ ጋሽ ተጓዒዞም ኣስታት 10 ሜትሮ ዝዕምቆ ዒላ ኩዒቶም ጥሪቶም የስትዩ ከም ዝነበሩ ዝሓበረ ካብ ወነንቲ ጥሪት መንእሰይ ባህሊ ብተስፋጽን ብወገኑ ምስ ምህናጽ ተሓዳስ ራህያ ግና ጸገሞም ከም ተወገደ ኣረድዩ